ሰላም ሰላም ክቡራት ተዓዘብቲ፣ ከመይ ኣለኹም? ኣብ ናይ ሎሚ መደበይ ድማ ቻርጅ ናይ ሞባይልና ቀልጢፉ እንዳተወደአ ወይ ባትሪና ቀልጢፉ እንዳደኸመ ይሸግረና ኣሎ። ነዚ ንምፍታሕ ክንገብሮ ዘለና ኣገደስቲ 10 ነጥብታት ክንርኢ ኢና። ቀዳመይቲ ንሪኣ ነጥቢ ባተሪ ሴቪንግ ሞድ ሴቲንግ ኣብ ሞባይልና ክንውልዖ ኣለና ወይ ድማ ኦን ክንገብር ኣለና ማለት እዩ። ኣበይ ኣቲና ባተሪ ፓወር ሴቪንግ ሞድ ወይ ከዓ ባተሪ ሴቪንግ ሞድ ንውልዖ ክንርኢ ኢና ሕጂ። ክልተ ኣገባብ ኣለና። እቲ ሓፂር ቀሊል ኣገባብ እዚኣ ናይ ኖቲፊኬሽን ንሪኣላ ንታሕቲ ንስሕባ፣ ካብ ላዕሊ ናብ ታሕቲ ንስሕባ ወይ ስክሮል ንገብራ። ኣብ መፂኻ ዳይረክትሊ ፓወር ሴቪንግ ዝብል ኣለና። ባተሪ ሴቪንግ ክንብሎ ንኽእል ኢና፣ ፓወር ሴቪንግ ክንብሎ ንኽእል ኢና። እዚኣ ዳይረክትሊ ኦን ክንገብራ ክንወልዓ ንኽእል ኢና። እዚ ሾርት ወይ ማለት እዩ፣ ዝሓፀረ ኣገባብ። ወይ ድማ እዚ እንድሕር ደኣ ብቐሊል ክንረኽቦ ደይክኢልና ኣብ ሴቲንግ ናይ ሞባይልና ንኸይድ። ሴቲንግ ናይ ሞባይልና ኣቲና ባተሪ ድብል ሴቲንግ ኣሎ። ባተሪ ንኸይድ። ባተሪ ምስ ኣተና ስቲል ኣብዚኣ ሓደ ስቴም ፓወር ሴቪንግ ትብል ኦፕሽን ኣለትና። ኣብኣ ዳይረክትሊ ክትውልዓ ትኽእል ኢኻ። ኣብዚ ዝርዝር እንተደሊኻ ከዓ ኣብዚ ፅሑፍ ፓወር ሴቪንግ ዝብል ኣሎ ትኣቱ። ኣብዚ ከይድና ኦን ኦፍ ክንወልዖ ንኽእል ኢና ማለት እዩ። ኦኬ፣ እንታይ እዩ ዝሕግዘና? ኣብዚ ጠቒስዎ ኣሎ። ፓወር ሴቪንግ እንድሕር ተጠቂምኩም ኦልዌይስ ኦን ዲስፕሌይ ሞባይልካ ኩሉ ግዜ ተወሊዕካ ምውዓል ተድሕነካ። CPU ስፒድ ናትካ ተጉድሎ፣ ፐርፎርማንስ ናይ ሞባይልካ ወይ ከዓ እታ ናይ ምስራሕ ዓቕማ ከም ዝጎድል ነው። ምክንያቱ ባተሪ ፓወር ሴቪንግ ሞድ ዝበሃል ዘሎ ታርጌት ነታ ሞባይልካ ናታ ኤፊሸንሲ ወይ ከዓ ናይ ምስራሕ ዓቕማ ኣጉዲሉ ባተሪ ንምዕቃብ ስለ ዝኾነ CPU ስፒድ 70% የጉድለልካ። ዲክሪዝ ብራይትነስ፣ ብራይትነስ ከዓ የጉድሎ፣ ብርሃን ከዓ የጉድሎ። እዚኦም ሊሚት ኣፕስ ኤንድ ሆም ስክሪን ኣፕሊኬሽናት ከዓ ኩሉ ግዜ ብምሉኦም ኣፕሊኬሽን ሞባይልና ብዙሕ ኣፕሊኬሽን ዝፀዓና ክህሉ ይኽእል እዩ። ነቶም ተፃዒኖም ዘለዉ ኣፕሊኬሽን ብምሉኦም ደይኮነ እቲ ቀንዲ ቀንዲ ንዓኻ ዘድልየካ ላይክ ከም መደወሊ፣ ኮሊንግ ወይ ፎን ንብላ ኣፕሊኬሽን፣ ሜሴጅ፣ እቶም ቀንዲ ቀንዲ ካልኦት ኣፕሊኬሽናትን ጥራይ ወሊዖም እቲ ካልእ የጥፋልና። ብኸምዚ ድማ ፓወር ሴቪንግ ሞድ ባተሪ ናይ ሞባይልና ነዊሕ ሰዓታት ከም ዝፀንሕ ይሕግዘና ማለት እዩ። ኦኬ፣ ካልኣይቲ ንሪኣ ነጥቢ ድማ ኣብ ሞባይልና ዘለዉ ኣፕሊኬሽናት ኣውቶማቲካሊ ባዕሎም ብባክግራውንድ ወይ ንሕና ብዓይንና ከይረኣናዮም ራን ይገብሩ ከም ዘለዉ ከይፈለጥና ራን ዝገብሩ ኣፕሊኬሽናት ኣለዉ። እዚኦም ባትሪ ናይ ሞባይልና in a long time ኣብ ዝተናውሐ ግዜ የዳኽሞ ወይ ከዓ ቻርጅ ቀልጢፋ ከም ዝውድእ ይገብሩ ማለት እዩ። ሶ ነዞም ኣፕሊኬሽናት እዚኦም እንታይ ኢና ክንገብር ዘለና? ሪስትሪክት ክንገብሮም ኣለና። ባትሪ ካብ ምጥቃም ክንክልክሎም ኣለና ማለት እዩ። ኦኬ፣ እዞም ኣፕሊኬሽን እዚኦም ኣበይ ኣቲና ኢና ንረኽቦም እንተኢልና፣ ኩሉ እዚ ኣነ ሕጂ ንዛረበሉ ኣብ ሴቲንግ ኢኻ ትረኽቦ። ሴቲንግ ክንኣቱ ኢና። ሴቲንግ ክንኣቱ ኢና። ከምዚኣ ጌርና ኣብ ሴቲንግ ንኣቱ እሞ ሴቲንግ ምስ ኣተና ኣፕሊኬሽን ኣፕስ ዝብል ኦፕሽን ንመርፅ። ኣፕስ ሲ ዲያታ ኣፕስ ትብል ዘላ እዚኣ እያ። ሶ ዝኾነ ኣፕሊኬሽን ኣብዚ ክንከፍት ንኽእል ኢና። ለሰይ ቀዳማይ ዘላ ኖትፓድ፣ ኖትፓድ ናተይ ኣፕሊኬሽን ኣላ። እዚኣ ኖትፓድ ብባክግራውንድ ባትሪ ክትጥቀም ኣይደለኽዋን። ሶ ባትሪ ክትጥቀም ተዘይደልያ እንታይ ክገብራ ክእል? ኣብዛ ባትሪ ትብል ኦፕሽን ኣትየ ሰለስተ ኣማራፂ ኣለና ኣብዛ ናይ ባትሪ። ኣንሪስትሪክትድ፣ ባትሪ ሙሉእ ብሙሉእ ብናፃ ከም ድሌታ ክትጥቀሞ እንተደልያ ኣንሪስትሪክትድ ይገድፋ። ክትጥቀም ግን ኦፕቲማይዝድ ብዝሓሸ መገዲ እንድሕር ክትጥቀም ደሊኻ ኢኻ ኦፕቲማይዝድ ዝብል ኦፕሽን መርፅ። ክንክልክላ ወይ ካብ ተጠቃምነት ክንውግድ እንተደሊና ከዓ ሪስትሪክትድ ኦፕሽን ንመርፅ። ከምዚ ጌርና እናቐየርና ክንፈትኖ ንኽእል ኢና። ኦኬ፣ ሶ እቲ ዝሓሸ እንድሕር ደኣ ባትሪና ሴቭ ክንገብር ቻርጅ እንደልየሉ ግዜ ድማ ሪስትሪክትድ ንገብራ። ኦኬ፣ ባትሪ ሪስትሪክት ጌርካ ኣፕሊኬሽን ባክግራውንድ ራን ገይሩ ባትሪና ከም ዘይውድኦ ንገብር ማለት እዩ። ኦኬ፣ ሳልሰይቲ ነጥቢ ንሪኣ ድማ ኣብ ሞባይልና ብሉቱዝ ኤንድ ሎኬሽን ዝብል ሴቲንግ ኣለና። ሎኬሽን ከምቲ ኩላትና ንፈልጦ ንማፕ ክንሪኦ ክኸውን ንኽእል። ካልእ እውን ኣፕሊኬሽናት ኣለዉ ሎኬሽን ክትውልዖ ዘገድዱኻ ወይ ዘብሉኻ። ሎኬሽን ኣብ ዝኾነ ሰዓት ተወሊዑ ክጸንሕ ይኽእል እዩ። ካልኣይቲ ከዓ ብሉቱዝ፣ ብሉቱዝ ከዓ ብሉቱዝ ስፒከር ክትጥቀም ትኽእል ኢኻ። ብሉቱዝ ኢርፎን እውን ክትጥቀም ትኽእል ኢኻ። ሶ ኣብዚ ሰዓት እዚ እዚኦም ክልቲኦም ንጥቀመሎም ጸኒሕና እንድሕር ረሲዕናዮም ኩሉ ግዜ ኦን ገዲፍናዮም ንኸይድ ኮይና ባትሪ ናይ ሞባይልና ከም ዝውድእ ወይ ቀልጢፉ ከም ዝውድኣና ክንገብሩ ይኽእሉ እዮም። ሶ ነዚኦም ኩሉ ግዜ ኣብ ዘይንጥቀመሎም ሰዓት ክጠፍኡ ወይ ክንዓጽዎም ኣለና። ኣብዚኣ መጺና ዳይረክትሊ በዛ ኩክ ኣክሰስ ዝበልናያ ቀዲምና መጺና ብሉቱዝ ኤንድ ሎኬሽን ኦን ኦፍ ክንገብሮም ንኽእል ኢና። ንኣብነት እዛ ሎኬሽን ኣብዚ ኣለትና ናይ ሎኬሽን ትብል ናይ GPS ኦን ኦፍ። ሶ ኣብዚ ንጥቀመላ ግዜ ኩሉ ግዜ ኦፍ ክትፀንሕ ኣለዋ። ንጥቀም ተደሊና ከምቲ ንፈልጦ ኩሉ ግዜ ኦን ክንገብራ ንኽእል ኢና። ዘይንጥቀመላ ተኮይንና ግን ኦፍ ጌርና ክፀንሕ ኣለዋ። ብሉቱዝ ድማ the same thing። እዚኣ ናይ ብሉቱዝ ኦን ክገብራ ክእል እየ። ኣይጥቀመላን እየ ሕጂ ነፃ እያ ደላ እንተኢልና ድማ ባትሪ ናይ ሞባይልና ንምዕቃብ ኦፍ ጌርና ከምዚ ጌርና ንውድእ ማለት እዩ። ኦኬ። ራብዐይቲ ንሪኣ ነጥቢ ድማ ኣብ ሞባይልና ደላ ሴቲንግ ኣውቶ ሲንክ ትብል እያ። ኣውቶ ሲንክ እንታይ እዩ ትርጉማ እንተኢልና ኣፕሊኬሽናት ኣለዎ ሞባይልና ኩሉ ግዜ ዳታ ወይ ሓበሬታ ንውስኸሎም፣ ላይክ ኮንታክትስ ናትና ዝርዝር ናይ ቴሌፎን ዓማዊልና ወይ ንድውለሎም ወይ ዝድውሉልና እውን ክኸውን ይኽእል። ቀጻሊ ሓድሽ ንምዝግብን ንድምስስን ኢና። ካላንደር ኣውቶማቲካሊ ካላንደር ከዓ ኣፕዴት ይገብር እዩ። ጂሜይል ናትና እዚኦም ኩሎም ከምዚኦም ዝበለ ኣፕሊኬሽናት ምስ ናትና ኣካውንት ኣብ ሞባይልና ደሎ ሲንክሮናይዝ ወይ ከዓ ማዕረ ማዕረ ኣብ እዞም ኣፕሊኬሽንስ ዘሐድስናዮ ነገር ኣውቶማቲካሊ ካብቲ ናትና ኣካውንት ክሕደስ እንተደልናዮ ኣውቶ ሲንክ ኢና ኦን ንገብራ። ሶ እዛ ኣውቶ ሲንክ ትብል ኦፕሽን እንድሕር ደኣ ኩሉ ግዜ ተወሊዓ ስቕ ትብል ኮይና ኣብዚ ንጥቀመሉ ሰዓት ክትጠፍእ ጥራይ ደለዋ። እንድሕር ደኣ ወሊዕና ስቕ ንብል ኮይና ናትና ቻርጅ ቀልጢፉ ድሮፕ ናይ ምግባር ተኽእሎ ከዓ ዓብዪ ማለት እዩ። ኦኬ፣ ሶ እዚኣ ሴቲንግ እዚኣ ኣብዚ ንጥቀመሉ ሰዓት ክትጠፍእ ኣለዋ። ሶ ኣበይ ኣቲና ኢና ክንዓፅዋ ወይ ክነጥፍኦ ዘለና ከዓ ንሪኦ። ኩሉ ግዜ ዝበልናዮ እንታይ ኢና፣ ኣበይ ኢና ክንከይድ? ሴቲንግስ ኢና ክንከይድ። ሴቲንግስ ክንኣቱ ኢና። ሴቲንግስ ኣቲና then accounts፣ ኦኬ፣ accounts and backup ትብል ኣላትና። ኣብዛ ናተይ ሞባይል ኣካውንትስ ዝብል ኦፕሽን በይኑ ክፀንሐኩም ይኽእል እዩ። ኣካውንትስ ኤንድ ባክኣፕ ትብል ኣቱ። ኣብዚ ኣካውንትስ ኤንድ ባክኣፕ ማኔጅ ኣካውንትስ ኩሉ ግዜ ምስቲ ናትና ኣካውንት ስለ ዝኾነ ሲንክሮናይዝ ዝገብር ኣብቲ ኣካውንትስ ኣትየ ኣለኹ። ሶ ኣብ ሞባይለይ ብዙሕ ኣካውንታት ከም ዘሎ ትነግረኒ ኣላ። ናተይ ኣይኮን ድብል ኣፕሊኬሽን ኣካውንት ኣትየሉ ኣለኹ። ናይ ፌስቡክ ስቲል፣ ናይ ጂሜይል፣ ጎግል ማለት እዩ። ጎግል ሜይል ኣርባዕተ ኣፕሊኬሽናት፣ ኣርባዕተ ኣካውንታት ኣትየሉ ኣለኹ። ሚት፣ ጎግል ሚት፣ መሰንጀር፣ ቴሌግራም፣ ቴሌቪዥን ብምሉኦም ኣፕሊኬሽን ኣትዮም ዘሎ፣ ኣካውንት ኣትዮ ዘሎ ኣፕሊኬሽናት እዮም። ሶ ንሕጂ ንኣብነት እዛ ናይ ጉግል ኣካውንት veryup1264@gmail.com ትብል ዘላ እንድሕር ደኣ ንዓ ሲንክሮናይዜሽን ከጥፍኣ ኮይነ እንታይ ይገብር ንሪኣ። መሪፀ ብኣ ከእትዎ እየ። ኣብዚኣ ሽዑ ሲንክ ኣካውንት ጉግል ኣካውንት ትብል ኦፕሽን ኣላ። ኣብታ ሲንክ ኣካውንት ኣትየ ንርኣያ። ምክንያቱ ሲንክሮናይዜሽን ኢና ንዛረብ ዘለና። ኣብታ ሲንክ ኣካውንት መነ መን ኣፕሊኬሽናት ምስዛ ኣካውንት እዚኣ ሲንክሮናይዝ ዝኾኑ ኣለዉ ንርኣያ። ኮንታክትስ፣ ካላንደር ኤንድ ጂሜይል ሰለስተ ኣፕሊኬሽናት ኣውቶማቲካሊ ናቶም ዳታ ወይ ሓበሬታ ምስዛ ኣካውንት እዚኣ ሲንክሮናይዝ ይገብሩ ኣለዉ። ናው ሕጂ ቻርጅ ዘድልየኒ ባትሪ ቀልጢፉ ቻርጅ ይደክም ስለ ዘሎ ሲንክሮናይዜሽን ይትረፈኒ ንብል ሰዓት ከዓ እዚኦም ኦፍ ኦፍ ክንገብሮም ንኽእል ኢና ማለት እዩ። ኦኬ፣ እዚኦም ኦፍ ጌርና ሲንክሮናይዜሽን ኦፍ ብምግባር ባትሪ ናይ ሞባይልና ቻርጅ ንዕቅብ ማለት እዩ። እቲ ሓምሸይቲ ንሪኣ ነጥቢ ድማ ብራይትነስ ናይ ሞባይልና ኩሉ ግዜ ሙሉእ ተዘይተገበርናዮ ተመራፂ እዩ። እዚ ባላ ብዓይኒ ሕክምና ክትሪኦ ከለካ እውን ብዙሕ ብርሃን ንዓይንኻ ሃሳይ ምዃኑ ኩላትና ንርድኦን ንፈልጦን ሓቂ እዩ። ሞሮቨር ባትሪ ናይ ሞባይልና ከዓ እቲ ካብቲ ቀንዲ ንባትሪና ዝውድኦ ስክሪን ክሳብ ዝኾነ ናይ ስክሪን ብራይትነስ ብጣዕሚ ብርቱዕ ምስ ንገብሮ ወይ ሙሉእ ምስ ንገብሮ ባትሪ ናይ ሞባይልና ቀልጢፉ ይደክም ማለት እዩ። ሶ ኩሉ ግዜ ብራይትነስ ኩላትና ንጥቀመላ ኢና። ኣበይ ከም ዘላ እውን ንፈልጣ ስለ ዝኾንና ስክሮል ጌርና ንታሕቲ ብራይትነስ ኦን ኦፍ ወይ ክንውስኽ ክነጉድል ከምዚ ጌርና ንኽእል። ተተኻኢሉ ዝወሓደ ብራይትነስ ተጠቀምና ፅቡቅ እዩ። ኣንለስ ብርሃን ናይ ስክሪንና ዘይሸገረና ኣብ ገለ ዓይነት ምስ ናይ ስክሪን ምስ ዓይነት ሞባይል ስለ ዝፈላለ፣ ብራይትነስ ተጉዲልካዮ ኣብ ደገ ወፂኻ ወይ ፀሓይ ዘለዎ ቦታ ወፂኻ ክትሪኦ ዘሸግረካ ዓይነት ስክሪን እውን ክህሉ ስለ ዝኽእል ምርኣይ እንደሸግረካ ነቲ ቻርጅኻ ቀልጢፉ ደይውድኦ ተመራፂ ትገብር ማለት እዩ። ኦኬ፣ እቲ ሻድሸይቲ ንሪኣ ነጥቢ ድማ ዳርክ ሞድ ምጥቃም። ደስ እዮም ዳርክ ሞድ ብምጥቃም ከዓ ነቲ ብርሃን ናይቲ ስክሪንካ እውን ስለ ዘጉድሎ ከም ኦፕሽን ዳርክ ሞድ ዝብል ኣብ ሞባይልና ኣሎ። ንዑ ከዓ ኦን እንተገበርናዮ ተመራፂ እዩ። ዳይረክትሊ ናይ ገለ ሞባይላት ኣብዚ ኣቲና ዳርክ ሞድ ድብል ኣለና። እቲ ሞባይል ትሪኦማ ኣብ ታሕቲ እዚ ዳርክ ሞድ ድብል ኦፕሽን ኣሎ። ኣጥፍዮ ተወሊዑ ፀኒሐ ኣጥፍዮ ኣለኹ። ሕጂ ክውልዖ ተደሊኻ ክሊክ ገይርካ ይውልዖ ማለት እዩ። ኦኬ፣ ኣብ ገለ ከምዚ እንድሕር ደይብሉ እንተስኢንኩምዎ ድማ ኣብ ሴቲንግ ኣቲኹም፣ ሴቲንግ ናይ ሞባይልኩም ትኣትዉ፣ ሴቲንግ ኣቲኹም ዲስፕሌይ ትብል ትደልዩ ማለት እዩ። ዲስፕሌይ ትብል ኦፕሽን ትደልዩ። ኣብዚ ዲስፕሌይ ብዙሕ ኦፕሽን እዩ ዘለዋ። ብራይትነስ ተጉድልን ክትውስኽን ትኽእል ኢኻ። ኣይ ኮምፎርት ሞድ፣ ስክሪን ሞድ፣ ብዙሕ ነገር ኣሎ ኣብዚ። ኦኬ፣ ታች ሰንሲቲቪቲ ኩሉ እንተሪእና ብዙሕ ነገር ኣሎ። ስክሪን ሴቨር ክትጥቀም ተደሊኻ ብዙሕ ኣማራፅታት ኣለዋ እዚኣ። ሶ ኣብዚ ላዕሊ እንተሪእና ከዓ ላይት ኤንድ ዳርክ ሞድ ዝብል ኦፕሽን ኣሎ። ሶ ላይት ሞድ ክገብሮ ክእል እየ፣ ዳርክ ሞድ ከዓ ክገብሮ ክእል እየ ማለት እዩ። ሕጂ ሞባይለይ ዳርክ ሞድ ገይረ ኣለኹ ማለት እዩ። ኦኬ፣ እንታይ ጌርና ናይ ዳርክ ሞድ ሴቲንግና ኦን ኦፍ ክንገብሮ ንኽእል። ሻብዐይቲ ንሪኣ ነጥቢ ድማ ብሎትዌር ኣፕስ ዝበሃሉ ወይ ድማ ካብታ ፋብሪካ ክትመፅእ ከላ ሞባይልካ ምስኣ ተፃዒኖም ዝመፁ ኣፕሊኬሽናት ኣለዉ። ንኣብነት ሳምሰንግ እንተኮይና ሞባይልካ ሳምሰንግ ፔይ፣ ጋላክሲ ስቶር፣ AR ዞን ዝብሉ ኣለዉ። MI እንተኮይና MI ብራውዘር ናይ ባዕሉ ኣሎ፣ ወይ እውን ካልእ ካልእ ብዙሓት ኣፕሊኬሽናት እውን ክህልዉና ይኽእሉ እዮም። እዞም ኣፕሊኬሽናት እዚኦም ኣብ ዘይንጥቀመሎም ግዜ እንታይ ክንገብሮም ኣለና? ኢዘር ዲስኤብል ክንገብሮም ኣለና ወይ ድማ ኣንኢንስቶል ክንገብሮም ኣለና። እዚ ምስ ኣበየና ድማ ፎርስ ስታፕ ዝብል ኦፕሽን ኣሎ። ፎርስ ስታፕ ከዓ ክንገብሮ ኣለና ማለት እዩ። ኦኬ፣ ሶ ኣበይ ኣቲና ኢና እዚኣ ንሰርሓ ንሪኣ ንከታተል። ከም ኩሉ ድማ እዚኣ ከዓ ኣበይ ኢና ንኣቱ? ኣብ ሴቲንግስ ኢና ንከይድ። ሴቲንግ ኣቲና፣ ሴቲንግስ ኣቲና ኣፕሊኬሽንስ ክሳብ ዝኾነ ኣበይ ኢና ንከይድ? ኣፕስ። ኣፕሊኬሽን ክሳብ ዝኾነ ኣፕስ ኣቲና፣ ኣየነይቲ ኣፕ እያ እታ ብሎትዌር ኣፕ ወይ ድማ ምስኣ መፅያ ግን ዘይንጥቀመላ ኢልና ንሓስባ ዘለና ክንመርፅ ኢና። ላሰይ ናይ ሳምሱንግ ዝተዝኾነ እዚ ሳምሱንግ ዝብል ኣፕሊኬሽንስ ከነድለ ናይ ሳምሱንግ ዝብል ኦፕሽን ምስኣ ዝመፀ ክደሊ እየ። ሳምሱንግ፣ ሳምሱንግ፣ ሳምሱንግ። ለሰይ ሳምሱንግ ፑሽ ሰርቪስ ዝብል ኣሎ። እዚ ሕጂ ኣነ ይጥቀመሉ ናይ ሳምሱንግ ፓስ ዝብል ኣሎ። ሳምሱንግ ኖት እዚኦም ሰለስተ እዮም ሕጂ ኣነ ይሰርሓሎም እየ። ይሰርሓሎም እንተኮይነ ከምዚኣ ገይረ ይመርፃ። እንተ ኣፕሊኬሽን ፎርስ ስታፕ ዝብል ኣሎ። ዲስኤብል እንድሕር ስራሕትኩም ከዓ ዲስኤብል ክትገብራ እውን ይከኣል ማለት እዩ። ኦኬ፣ ሶ ኣብዚ ከምዚ ጌርና ሳምሱንግ ኖትስ ከዓ ክኣትየ። ሳምሱንግ ኖትስ ከዓ ኣውቶማቲካሊ ኣንኢንስቶል ዝብል ኦፕሽን ኣላ። ኣንኢንስቶል ክገብራ ክእል እየ ማለት እዩ። ሶ ዲስኤብል፣ ኣንኢንስቶል ወይ ከዓ ፎርስ ስታፕ ብምግባር ባትሪ ናይ ሞባይልና ከም ዘይጥቀሙ እዞም ኣፕሊኬሽን እዚኦም ጌርና ሴቭ ንገብሮ ማለት እዩ። ኦኬ፣ ሻሙነይቲ ንሪኣ ነጥቢ ድማ በብግዚኡ ወይ ብደቃይቕ ክኸውን ይኽእል ካልኢታት ዝቀያየር ዎልፔፐር ወይ ከዓ ባክግራውንድ ናይ ሞባይልና ብዙሕ ተዘይጠቀምናሉ ተመራፂ እዩ። ንምንታይ? ቀፃሊ እንድሕር ደኣ ዝቀያየር ኣሎ ከም ቪድዮ ኮይኑ ድዩ ዋላ ኣውቶማቲካሊ ስእሊ ባዕሉ ዝቀያየር እንተኮይኑ ነቲ ባትሪ ናይ ሞባይልና ቻርጅ ቀልጢፉ ከም ዝውዳእ ስለ ዝገብር እዚ ከምዚ ዓይነት ዎልፔፐር ተዘይጠቀምናሉ ተመራፂ እዩ። ከም ቲፕ እያ እዚኣ። ሰቲንግ ኣበይ ኣቲና ዎልፔፐር ከም ንቕይር ኦልሬዲ ንፈልጦ ኢና ኩላትና። እንድሕር ዝኾነ ዘሸግረና ሰባት ኣለና ኣብ ኮመንት ግደፉለይ ሕቶኹም ማለት እዩ። ኦኬ፣ ታሽዐይቲ ነጥቢ ንሪኣ ድማ ኣፕሊኬሽናት ኣብ ንጥቀመሉ ወይ ዳውንሎድ ጌርና ኣብ ንጥቀመሉ ግዜ ኩሉ ግዜ እንታይ ኣሎ፣ ብፍላይ ናይ ሶሻል ሚድያ ኣፕሊኬሽናት ብክልተ ቨርዥን እዮም ዝመፁ ዘለዉ። እቲ ስታንዳርድ ዝኾነ ናይ ፌስቡክ እንተሪእና ሕጂ ፌስቡክ ኣላ፣ ፌስቡክ ላይት ከዓ ምሳሌ እቲ ላይት ዝበሃል ተዝፈረሰ ፌስቡክ ብራውዘር ዌብ ሰርች ብምግባር ክትጥቀም ትኽእል ኢኻ። ከምዚ ጌርና ነቲ ባትሪ ናይ ሞባይልና ንውሕ ዝበለ ግዜ ክፀንሕ ከም ዝኽእል ክንገብር ተመራፂ እዩ። ለሰይ ከም ኤግዛምፕል ክንወስዶም ንኽእል ናይ ፌስቡክ ኢለ ፀኒሐ ኣለኹ። ፌስቡክ ላይት ኣላትና፣ ናይ ዩቲዩብ ጎ ኣለና፣ ናይ ኢሞ ላይት ኣሎ። ካልእ ካልእ እውን እቲ ዝቐለለ ኣፕሊኬሽናት ናቱ ሳይዝ ክኸውን ይኽእል፣ በቲ ቻርጅ ዝበልዖ ዝሓሸ ስለ ዝመፅእ እቶም ላይት ቨርዥን እንተተጠቂምና ዝበለፀ ይኸውን ማለት እዩ። ኦኬ፣ 10ይቲ ንሪኣ ነጥቢ ድማ ኩሉ ግዜ ሞባይልና ኣፕዴት ክንገብራ ኣለና። እቲ ናትና ሲስተም ሴቲንግ ኣፕዴት ክንገብሮ ኣለና። ንምንታይ ኢና ኣፕዴት ክንገብሮ ኣለና ንዝብል ዘለና? ኣፕዴት ክኸውን ከሎ ብዙሕ ኣዲሽናል ወይ ከዓ ሓድሽ ፊቸራት ሒዙ ስለ ዝመፅእ ነቲ ናይ ባትሪ ዝምልከት እውን ኣገዳስቲ ዝኾነ ሴቲንግ ሒዙልና ክመፅእ ይኽእል እዩ። እሰይ ኣብ ዘይነበረ ቅድሚ ሕጂ ናይ ፓወር ሴቪንግ ዘይነበሮ እንድሕር ኮይኑ ፓወር ሴቪንግ ክመፅእ ይኽእል፣ ወይ እውን ኣብቲ ፓወር ሴቪንግ እውን ተወሳኺ ኦፕሽናት ክመፀና ስለ ዝኽእል እንተተኻኢሉ ብዝተኻእለ መጠን ሞባይልና ኣፕዴትድ ኮይና ክትፀንሕ ከም ዘለዎ ክንገብር ኣለና። ኦኬ፣ ሶ ንሎሚ ዘዳለኹመን 10 ኣገደስቲ ነጥብታት ባትሪ ናይ ሞባይልና ቻርጅ ቀልጢፉ ንኸይውዳእና ዝሕግዙና እዞም ኣቐዲመ ዝጠቐስኩዎም ዝገለፅኩዎም እዮም ነይሮም። Thank you so much። ኣብ ቀፃሊ ንራኸብ።